መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ሕጂ ከዓኒ እተን ኣገደስቲ ነጥቢ እቲኦም ኣብ መወዳእታ ደቂቕ 2018 ክውድእዎ ዝደልዩ ሓበሬታታት ኣገደስቲ ዝበልኩን ክቕርበልኩም ይደሊ ማለት እዩ። ሕቶታት ስለ ዝመጻኒ ካብ ዝፈልጦም ሰባት፣ ኣብዚ እቲአን ኣገደስቲ ነጥቢ ዝብለን መሊሰ ክገልጸልኩም ይደሊ። ከምቲ ዝበልኩኹም ኣብቲ ካልእ ቪድዮ ክሳብ ፍርቂ ለይቲ ሎሚ ብዝኾነ መገዲ እቲኣ ወረቐት፣ እቲኣ ኣንትራግ ንባዕላ እቲኣ ሽቶያ ኣክልያው እንድሕር ሰዲድኩማ ዝበለጸ እዩ ማለት እዩ። ሙሉእ ክኸውን የብሉን። ከምቲ ዝበልኩኹም ናይ ግድን ኣይኮነን ኩሉ ወረቓቕቲ ሕጂ ክተቕርብሎም ዘለኩም፣ ገና ግዜ ኣለኩም። ኣብዚ ዝመጽእ ዘሎ ሰሙን ድዩ እዚኣ ሰሙን እዚኣ ድዩ እንድሕር ጌርኩሞ እኹል ግዜ ኣለኩም ማለት እዩ። ክሳብ ከባቢ ወርሒ፣ ብናይ ሽቶያ በቓታ እንድሕር ጌርኩሞ ወይ ዘማኽረኩም ኦፊስ ማለት እዩ። እዚ ሽቶያ ቢሮ እንድሕር ጌርኩሞ ከዓ ዝያዳ ግዜ ኣለኩም ማለት እዩ። ስለዚ ወላ ሓደ ቀሲንኩም ቀሲልኩም ሎሚ ጥራይ እቲኣ ወረቐት ብዝኾነ መገዲ ክተብጽሑሎም ፈትኑ። ነቲኦም ታክስ ክስታይ ኦፊስ ማለት እቲኦም ፊናንስ ኣምት ናይ መንግስቲ ትካል ማለት እዩ። ሕጂ ንኣብነት ብዙሓት ካባኹም ከማን ኣብ ዕረፍቲ ወይ ኣብ ገዛኹም ዘይትህልዉ ክትኮኑ ትኽእሉ እንዲኹም፣ ግዜ ዕረፍቲ ስለ ዝኾንና፣ ናይ ግድን እቲኣ ኣይንኮምንስሽቶያ በሻይ ተድልየካ እንድያ፣ እቲኣ ናይ መወዳእታ ዓመት ትመጻካ። ኖርማል ክህልወካ ኣለዎ እንድሕር ትሰርሕ ነርካ፣ ግን ምናልባት ኣብ መገሻ ወይ ኣብ ካልእ ዓዲ እንድሕር ኣለኻ ኣጋጣሚ፣ እዚ ከማን ኣሸጋሪ ኣይረኽቦን እየ። በቲኣ ሽቶያ ኑማ ከማን፣ ሽቶያ ኢደንቲፊካሲዮንስ ኑማ ትበሃል ከማን ክትገብሮ ክትኽእል ኢኻ። ኣብቲ ዘለኻዮ ዓዲ ኮንካ ነቲኦም ኦፊስ ደዊልካ ብኢሜይል ኩሉ ክትሰደሎም ትኽእል ኢኻ። እቲ ካልእ ወረቓቕቲ ከዓ ምስ ተመለስኩ ቀስ ኢለ ከምጻልኩም እየ። ኣብቲ ትምለሰሉ ግዜ ክትነግሮም ትኽእል ኢኻ። እዚ ጸገም ኣይኮነን እየ ዝብሎ። ማለተይስ ብቴሌፎን ክትረኽቦም ትኽእል ኢኻ። ካብቲ ዘለኻዮ ዓዲ ኣብ ኢንተርኔት ክትረኽቦም ትኽእል ኢኻ ማለት እዩ። ነቲኦም ኦፊሳት ማለት እዩ። እንድሕር እቲኦም ኣብ ገዝኦም ዘለዉ ከዓኒ ብፎርሙላ ክገብርዎ ደልዮም ናብቲኦም ፊናንስ ኣምት ከይዶም፣ ናብቲኦም ትካል ናይ መንግስቲ ከይዶም እቲኣ ፎርሙላ ኣምፅኦም ባዕሎም ክመልእዎ ይኽእሉ እዮም። ወይ ሰብ ምስ ዝፈልጥ ሰብ ማለት እዩ፣ ምስ ዘማኽረካ ሰብ ማለት እዩ። ከምኡ ከዓኒ እንድሕር ኣብቲ ፊናንስ ኣምት ስኢኖሞ ከማን ኣብቲ ትካል ናይ መንግስቲ እንድሕር ስኢንካዮ፣ ቅድሚ ሕጂ ከማን ንኻልእ ሰብ ከምኡ ገይረ ኣለኹ ማለት እዩ። ኣብ ዝኾነ ኦፊስ ናይ ሽቶያ፣ እዚኦም ሎን ሽቶያ ፈኣይን ከምቲ ትማሊ ዘረዳእኹኹም ኣብቲ ሓንቲ ቪድዮ፣ እዚኦም ማሕበር ናይ ከምኡ ዝሰርሑ ንዕኦም ከማን ግልፂ ኮይንካ ከምዚ ከምዚ ኮይነስ፣ ወይ ሓግዙኒ ትብሎም ወይ ድማኒ ዝበለፀ እሳቶም እንድሕር ሓጊዞም እዩ ሓቂ ሓይሽ፣ ብርከ እሳቶም ከማን ዝያዳ ክስታይ ዝያዳ ፅቡቕ ክስታይ ክፍሊት ከውፁልካ ክእሉ እዮም ካብቲ ዝኸፈልካዮ ማለት እዩ። እንድሕር ቴርሚን ክህቡኻ ዘይከኣሉ ከዓኒ እሞ ከምዚ ዶ ክንገብር ንኽእል፣ ሕጂ ኩሉ እቲ ዘድልየኩም ክህበኩም እሞ እቲ ካልእ ከዓኒ ካልእ ቴርሚን ጌርና ክንውድኦ ዶ ንኽእል ኢልካ ከማን ግልፂ ኮይንካ ክትሓቶም ትኽእል ኢኻ። ብዘይ ቀለዓለም ብዘይ ምስካፍ ማለት እዩ። እዚ ዝብለኩም ዘለኹ እዚ ኩሉ ከዓኒ በቃ መታን መተባብዒ ክኾነኩም፣ ክስታይ መበገሲ ከዓ ክኾነኩም፣ ገና ግዜ ኣሎ ማለት እየ። ናይ ግድን ኣይኮንካን ኩሉ እዚ ወረቓቕቲ ኣይረኽቦን እየ ኢልካ ዲኻ ወይ ኣብ ገዛ ስለ ዘየለኻ ዲኻ፣ ብዝኾነ ምኽንያት ስኒ ከይትዕንቀፍ ኢለ ማለት እዩ። እቲ ዋጋታት ኣብቲኦም ማሕበራት ዝበልኩኹም፣ ሎን ሽቶያ ሂልፈ ፈኣይን ዝበልኩኹም፣ ወይ ሎን ሽቶያ ሪንግ ከማን ይበሃሉ እዮም። እቲ ዋጋ ከዓኒ ከምቲ ሕጂ ዝረኣኽዎ ነንበይኑ እዩ። ኣብ ገሊኡ ከተማታት ካልእ እዩ፣ ወይ ኣብ ገሊኡ ኣውራጃታት ዝኸበረ እዩ፣ ወይ ካብቲ ካልእ ዝሕስር ዝበለ እዩ። እዚ ከማን ክትርእይዎ ኣለኩም ባዕልኹም ኣብ ኢንተርኔት፣ ኣብ ናትኩም ከተማ መን ኣሎ፣ ወይ ኣብቲ ናትኩም ትቕመጥሉ ቦታ መን ኣሎ፣ ብክንደይ ዋጋ እዮም ዝገብሩ። ግን ደሓን እዩ፣ ይከኣል እዩ። እቲ ዋጋ ክቡር ኣይኮነን። ከምዚ ዝበልኩኹም ኣብቲ ካልእ ቪድዮ ዝያዳ ብዛዕባ ከምዚ ገሊፀ ኣለኹ። እሳ እንተትርእይዋ ከዓኒ ፅቡቕ ነይሩ ማለት እዩ፣ ዝያዳ ሓበሬታ ክትረኽቡ። ቀንዲ ግን ከኣነ፣ ከምቲ ትማሊ ዝበልኩኹም ከማን እዚ ፓውሻለ ኢልካ ክትሓቶም ትኽእል ኢኻ። ብ100 ቅርሺ ዶ ክትገብሩለይ ትኽእሉ? ኣነ ኮንትራት ምሳኹም ክኣትው ኣይደልን እየ። ካብ ዝመፅእ ዘሎ ዓመት ባዕለይ ክገብሮ እየ ዝደሊ። ናይ ሎሚ ዓመት ጥራይ ግበሩለይ፣ ናይ 2018 ጥራይ ግበሩለይ ኢልካ ከምኡ ክትገብር ትኽእል ኢኻ። እንድሕር ዝኾነ ጸገም ኣለካ፣ ብቋንቋ ሽግር ድዩ ወይ ብዝኾነ ምኽንያት እንድሕር ዘይረኸብካ ኣብቲ ኮመንት ጸሓፈለይ። ኣብቲ ከተማኻ እንድሕር ከም ገለ ስኢንካ ኣነ ከማን ክሕግዘካ ደስ ይብለኒ። በርከ ብሕልፊ እቲኦም 2018 ናይ ግድን ሎሚ ክገብርዎ ዘለዎም፣ ንዕኦም ማለት እየ። እዚኣ ክስታይ ኣንግቦት ክህበኩም ዝደሊ። ኣብቲ ክትደሊ ከለኻ ከዓኒ እቲ ቀዳማይ ዝረኸብካዮ ከማን ኣይትውሰድ። ኩሉ ግዜ ኣነ እንታይ እየ ዝገብር፣ እቲ ሪቪው ክትርኢ ጽቡቕ እዩ። እቲ ናቶም ብቪያቱንግን፣ ኦኬ፣ ብቪያቱንግ ከማን ናይ ሓቂ ዘይከውን ክኸውን ይኽእል እንድዩ፣ ግን ጽቡቕ ጌርካ እንድሕር ርኢኻዮ፣ ብዙሕ እንድሕር ረኺብካሉ፣ ካብ 150 ኩሉ ጽቡቕ ብሉጽ እንድሕር ኮይኑ እቲ ሪቪው ዝረኸቦ እቲ ሰብ ኩሉ ሓሰት ክኸውን ኣይክእልን እዩ ብሓጺሩ። እዚ ባዕልኻ ክትግምቶ ትኽእል ኢኻ ማለት እዩ ኩሉ። ስለዚ ቅድሚ እንድሕር ብዙሓት ኣብቲ ዓድኹም ኣለዉ ከማን እቲ ጥቓኻ ዘሎ ዘይኮነስ፣ ዝያዳ እንታይ ተመክሮ ኣለዎም ካልኦት ሰባት ኢልካ ኣብ ኢንተርነት ብዛዕባኡ ክትርኢ ኩሉ ግዜ ጽቡቕ እዩ። ጠበቓ ክትደሊ ከለኻ ድዩ ወይ ዝኾነ ነገር፣ ወይ ኮንትራት ምስ ሓደ ትካል ክትኳናተር ወይ ክትገብር እንድሕር ደሊኻ ኩሉ ግዜ ጽቡቕ እዩ። እንድሕር ብቪያቱንግን ፈቲሽካዮ እቲ ሪቪው፣ ከመይ እዮም ዝሰርሑ፣ ከመይ እዩ ናቶም፣ ካልእ ሰብ ብዛዕባኦም ወይ ምስኦም ዝሰርሐ ከመይ ረኺብዎም ኢልካ ክትርኢ ጽቡቕ እዩ። ስለዚ ከምኡ ክትገብሩ ከማን ክሕብረኩም ይደሊ ማለት እዩ። በርከ ገሊኦም ዘማኽሩኻ ሓቂ ሓይሽ ብጣዕሚ ንፉዓት እዮም፣ ተገዲሶም ኩሉ ጽቡቕ ከማኽሩኻ ይደልዩ፣ ዝበለጸ ውጽኢት ክረኽቡ ይደልዩ ንዓኻ ማለት እዩ። ገሊኦም ግን ሓቂ ሓይሽ፣ ያ፣ በቃ እቲኣ ፕሮቶኮል ጥራይ ክሕልውዋ ይደልዩ። በቃ እቲኣ ፎርሙላ ጥራይ፣ እቲኣ ሽቶያ ኤክሌሩን ክመልኡልካ ጥራይ እዮም ዝደልዩ። ወላ ሓደ ንዕኦም ስኒ ኩሉ ሕደ እዩ። ዝያዳ ዲኻ ተዋሂብካ ወይ ጎደሎ ድዩ፣ ንዕኦም እቲኣ ዋግኦም ናቶም ሓንቲ እያ ትተርፍ። 100 እንድሕር ተሰማሚዕካ ምስኦም 100 ኢኻ ትህቦም። ስለዚ ከምኡ ዓይነት ሰባት ከማን ስለ ዘለዉ እዚኣ ከማን ክሕብረኩም ይፈቱ። ኩላቶም ስኒ፣ ያ፣ ብሓደ እቲ ምግዳስ ናቶም ስኒ ነንበይኑ ክኸውን ይኽእል እዩ። እንድሕር ኣብ ግዜ ስራሕ ኣለኻ ከማን ስኒ ጸገም የብሉን። ብቴሌፎን እንድሕር ደዊልካሎም ብቴሌፎን ክትረኽቦም ትኽእል ኢኻ። ብኢሜይል ክሰደልኩም እየ እሞ ዕለት ክንዲ ዝቆጸራ ንግበር ከማን ክትብሎም ትኽእል ኢኻ። በርከ እዚ ኩሉ ሕጂ ኣብ መወዳእታ ደቂቕ እንድየ ዘምጻልኩም ዘለኹ። ሓቂ ሓይሽ ኣብ ብእዋኑ ሕቶ ኣለኩም ድዩ ኢለ ሓቲተ ነይረ፣ ግን በዚ ዩቲዩብ ዝሓተተኒ የለን። ስለዚስ ከምዚ ብዙሕ ክስታይ ኣይነበረን። ግዜ ከማን ንባዕለይ ብዙሕ ኣይነበረን፣ ግን ዝሓተተ ኸ ኣይነበረን። ብኸምኡ ሎሚ ጽባሕ ኢለ እቲኣ መዓልቲ ኣኺላ ማለት እዩ። ስለዚ ዝኾነ ሕቶ እንድሕር ሕጂ ኣለኩም ከማን ደስ ይብለኒ ክምልሰልኩም፣ ብዘይ ጸገም ኣብኡ ክትጽሕፍዎ ትኽእሉ ኢኹም ማለት እዩ። ከምቲ ዝብለኩም ዘለኹ ከኣ ኣነ እንድሕር ዝኾነ ክሕግዘኩም ይኽእል ኮይነ፣ ብሕልፊ እቲኦም ናይ 2018 ክገብሩ ዘለዎም ንዕኦም ዝያዳ እያ እዚኣ ኣንግቦት፣ ክደልየልኩም ይኽእል እየ፣ ኣብኡ ክጽሕፈልኩም ይኽእል እየ፣ ጸገም የብሉን ማለት እዩ። ካልእ ከኣኒ እንታይ እየ ክብለኩም ዝደሊ፣ ገሊኦም ሰባት እንታይ ሓቲቶምኒ፣ እዋ ኣነ ግን 2019 ገይረ እየ፣ ግን 18 ኣይገበርኩን ወይ ምሻለኩም ክሳብ 2021 እንድሕር ጌርኩም ድሮ፣ ግን 2018 ኣብቲ ግዜ እቲ ስለ ዘይትፈልጥዎ ዝነበርኩም እንድሕር ዘይገበርኩሞ መሰል ኣለኩም፣ መሰልኩም እዩ ከዓ ክትገብርዎ ብዘይ ቀልዓለም ማለት እዩ። ኣብ ከምዚኢታት ከኣ ስኒ ክስታይ ክንከውን የብልናን፣ ከምዚ ክንስከፍ ከመይ ምሻለኩም እቲ ዘይ እንድዒ ክስታይ ክንከውን ኣለና። ያ፣ እቲ መሰልካስ ምሕላው እዩ፣ ጽቡቕ እዩ። ስለዚ ይፍቀደልኩም እዩ። እዚኣ ከማን ክሕብረኩም ይደሊ። ሓደ ሰብ ከምኡ ሓቲትኒ፣ ንዓኹም ከማን ምናልባት ከምኡታት ሕቶ ይህልወኩም። ሕቶ ክትሓቱ ከዓ ኣይትሰከፉ፣ በጃኹም ጸሓፉ፣ ኣብኡ ሕደጉለይ፣ ጸገም የብሉን። ዝኾነ ሕቶ፣ ኣገዳሲ ኣይኮነን እንታይ ዓይነት ሕቶ ከም ዝኾነ፣ ኣብኡ ክትሓድጉለይ ትኽእሉ ኢኹም። ምስዚ ኣርእስቲ ዝተተሓሓዘ ክምልሶ እንድሕር ይኽእል ኮይነ ክምልሰልኩም እየ፣ እንድሕር ዓቕመይ ዘይፈቐደ ከዓኒ ክነግረኩም እየ ማለት እዩ። ብሓጺሩ ዝኾነ መልስስ ክህበኩም እየ። ስለምንታይ ከዓኒ እየ እዚ ኩሉ ዝገብሮ ዘለኹ መሲልኩም? ብሓጺሩ፣ መብዛሕቱ ሰብ ዝሰርሕ እኹል ቀረጽ ዝኸፈለ፣ ርግጸኛ እየ ዝኾነ ክፍሊት ክመልስ ከም ዝኽእል። ከምኡ እዩ። በርከ ከም ንኣብነት ክነግረኩም፣ ቪያበ ኮስት Werbekostenpauschale ዝበሃል ኣሎ። እዚ ከዓ እንታይ ማለት እዩ? Werbekostenpauschale እንታይ ኢኻ ትብሎ? ብጠቕላላ እቲ ንዝኾነ ነገር ንስራሕኻ ዘድልየካ፣ ሴሚናር ዲኻ ወሲድካ፣ መፅሓፍቲ ዲኻ ገዚእኻ፣ ክዳውንቲ ንስራሕኻ ዲኻ ገዚእኻ፣ ዝኾነ ነገር ምስቲ ስራሕኻ ዝተኣሳሰረ ወፃኢ እንድሕር ነይርካ Werbekosten እዩ ዝበሃል። Werbekostenpauschale ማለት ከዓ እንታይ እዩ? ብጠቕላላ ማለት እዩ። Pauschale ከመይ እንድሕር ኢልኩምኒ፣ ቀደም ሕጂ በብሓደ ነናቱ ሪሲት እዮም ዝደልዩ ነይሮም፣ ነናቱ ሕሳብ፣ ክንደይ ንመፅሓፍ ኣውፂኻ፣ ክንደይ ንርሳስ ኣውፂኻ፣ ክንደይ ንክዳውንትኻ ከፊልካ ኢሎም ኩሉ ፀብፂብካ ክትሰደሎም ነይርካ ቀደም ማለት እዩ። ሽዑ ግን ንዕኦም ከማን ስራሕ ስለ ዝበዝሖም፣ ብሓፂሩ ንሳቶም ከማን ከቃልልዎ ስለ ዝደለዩ እቲ ናቶም ስራሕ፣ በርከ እቲ ሰብ ከማን ክኽፈል እዩ ናትካ፣ ናይ ኩላትና ክንደይ ሚልዮናት ሰባት ንሰርሕ ኣብ ጀርመን ስኒ፣ ናይ ዝኾነት ርሳስ ድያ፣ ናይ ዝኾነት ጫማ ናይ ስራሕ ድዩ ክፅብፅቡ፣ ኣብ መታን ከምኡታት ንስርሖም ከቃልለሎም፣ ግዜ ከዓ ንስለ ብዙሕ ዝቐትል ከምኡታት ክትፀባፀብ እንታይ ኢሉ እቲ መንግስቲ፣ ገሊኡ ያ Kostenblock፣ ያ ገሊኡ ከም ናይ ስራሕ ማለት እዩ፣ Werbekosten፣ ገሊኡ ስኒ ከም Pauschale ጥራይ ኢና ንቕበሎ፣ ፀገም የብሉን። ንኣብነት ሕጂ ኣውቶማቲክሊ እቲኣ ወረቐትካ እንድሕር ኣብፂሕካሎም፣ ሰራሕተኛ እንድሕር ኮንካ ኣውቶማቲክሊ 1000 ቅርሺ፣ ክሳብ ኩሉ እቲ ግዜ ክሳብ 2021 ዝነበረ ክሳብ 1000 ቅርሺ ኣውቶማቲክሊ ካልኩሌት እዮም ዝገብርዎ ከም ዘውፀኻዮ። ን1000 ቅርሺ ነብሲ ወከፍ ኣውፂኻዮ ዲኻ ኣየውፀኻዮን ዲኻ ኣገዳሲ ኣይኮነን። እቲኦም ፊናንስኣምት ኣውቶማቲክሊ ከይፀሓፍካሎም ከማን በቃ እዚ ሰሪሑ ቀረፅ ከፊሉ እዩ፣ ስለዚ 1000 ቅርሺ ከም Werbekostenpauschale ካልኩሌት ክንገብሮ ኢና፣ ክንፅብፅበሉ ኢና ይብሉ ማለት እዩ። ካብ 2022 ከዓኒ 1200 ቀይሮሞ ማለት እዩ። ከምቲ ዝበልኩኹም እቲ ሕግታት ኩሉ ግዜ ቁሩብ ይቀያየር እዩ። ኩሉ ይኮነን ዝቕየር፣ ግን ከምዚ ንኣሽቱ ነገራት ይቕየር እዩ። ስለዚ ኩሉ ግዜ ክትርኢ ኣለካ፣ ክትጥንቀቕ ኣለካ። ካብ 2023 ከዓኒ ኣውቶማቲክሊ 1230 ይፅብፅቡልካ ማለት እዩ። እቲኣ Steuererklärung፣ እቲኣ ፎርሙላ እንድሕር ሰዲድካሎም፣ እሳ ኣውቶማቲክሊ ይፅብፅብዋ ማለት እዩ። ንክዳን ክንዲ ውፅኤ፣ ንርሳስ ከምዚ ውፅኤ፣ ንሴሚናር ከምዚ ኣውፅኤ ከይበልካዮም፣ ንኩላትና እዚኣ፣ እቲኦም ዝሰርሑ ማለት እዩ፣ ንዝኾነ ሰራሕተኛ ይግብኦ እዩ ማለት እዩ። እዚ ከዓኒ ብዘይ ሪሲት፣ ሪሲት ኣየድልየካ፣ ገለ ኣየድልየካ። ክልተ ወርሒ ጥራይ እንድሕር ሰሪሕኻ ከማን ኣብቲ ዓመት እቲኣ። ስለዚ ስኒ ኩላትኩም ክትገብርዎ ናይ ብሓቂ ከተባብዓኩም ይደሊ። ክልተ ወርሒ ጥራይ ሰሪሐ ሸለል ክትብሎ ገለ ስኒ ናይ ዘይምፍላጥ እዩ እምበር፣ ጥቕምስ ኣለዎ ብሓፂሩ፣ ዕድል ኣለዎ ክመልሱልካ። ስለዚ ስኒ ከተባብዓኩም ይደሊ። ወይ እቲ ወረቓቕቲ ምሳይ የለን፣ ዝኾነ ምኽንያት ኣሎ እንዶ ገለ ነገር ዘይንገብሮ፣ ዘይምግባርና፣ ወይ ከቢድ ኮይኑ ይስምዓና፣ ወይ ዘይዓቕምና ኮይኑ ይስምዓና። ግን ሓቂ ሓሽ ቀሊል እዩ ከማን፣ ከቢድ ኣኽቢድና ክንሪኦ የብልናን። ከምዚ ዝበልኩኹም ከዓ እኹል ሓገዝ ኣሎ። 100 ቅርሺ ከፊልካ እንድሕር 1000 ቅርሺ ክትመልስ ክኢልካ ስኒ ዓብዪ ፀጋ እዩ ሓቀይ። ስለዚ ስኒ ኣብ ከምኡ እቲ ነውፆ ጥራይ ኣይኮና ንርኢ፣ ያ ኩሉ ሙሉስ እንታይ ኢና ክንኸስብ እንድሕር ጌርናዮ ድማ ናይ ውሑድ ሰዓታት ስራሕ እዩ። ከምዚ ክልተ ሰለስተ መዓልቲ ዘድልየካ ግዜ ኣይኮነን እዚ ኩሉ ወረቓቕቲ ክትእክብ፣ ማለት ኖርማል ሰራሕተኛ እንድሕር ኮይንካስ ውሑድ እዮም ከማን ዝሓቱኻ፣ ብዙሕ ኣይኮኑን ዝሓቱኻ። ብሕልፊ ሲንግል እንድሕር ኮይንካስ ብዙሕ ኣይኮነን። እንድሕር ኖርማል ስራሕ፣ ሓደ ስራሕ ጥራይ ኣለካ፣ እቲ ዝሓቱኻስ ብዙሕ ኣይኮነን። ሞር ኮምፕሊኬትድ ምናልባት ያ ምርዑ እንድሕር ኮይንካ ገለመለ ምስ ናይ ቆለውዕ ውጭ ወፃኢ እንድሕር ኣለካ፣ ስለዚ እሱ ምናልባት ዝያዳ ቁሩብ ግዜ የድልየካ። እሱ ከማን ግን ኣብ ቁሩብ ሰዓት ክትውድኦ ትኽእል ኢኻ። በዘን ኣፕሊኬሽን እንድሕር ጌርካዮ ንኣብነት ከባቢ ሰዓት እዩ ዘድልየካ። እንድሕር ቅድሚ ሕጂ ድሮ ጌርካዮ ከማን ፍርቂ ሰዓት እያ ተድልየካ። ስለዚ ስኒ ኣብ ፍርቂ ሰዓት 1000 ቅርሺ እንድሕር ክትረክብ ክኢልካ ወይ ኣብ ሰዓት፣ ፅቡቕ እየ ዝብሎ ማለት እዩ። እንድሕር ካብቲ ዝበልክዎ ሕጂ ንላዕሊ ወፃኢ እንድሕር ነይርካ ግን፣ ሕጂ ንኣብነት ካብ 2018 እንዲና ንዛረብ ዘለና፣ ካብ 1000 ወፃኢ Werbekosten እንድሕር ነይርካ፣ ንኣብነት ክቡር ሰሚናር ነይርካ፣ ናይ 2500 ሰሚናር ኣሎ፣ ከምኡ ክንድኡ ዝኽፈለሉ ወይ ካብኡ ንላዕሊ ኸማን እንድሕር ከፊልካ፣ ክቪቱንግ እዮም ዝሓቱኻ። እቲ ሪሲት ኣሎ፣ ኣበይ ኣሎ፣ ሓሳብ የድልየና እዮም ዝብሉኻ። ከመይ እንድሕር ኢልካ ከዓ መሰሎም እዮም። ማለት ስኒ 1000 ቅርሺ ባዕልና ክንህበካ ኢና ይብሉኻ ኣለዉ። እስኻ ግን 2000ን ገለን ከፊለ እየ ክትብሎም ከለኻስ ናይ ግድን መረጋገፂ ክሓቱኻ ኣለዎም። እቲ መረጋገፂ እንድሕር ኣቕሪብካሎም ከማን ፀገም የብሉን። እሱ ክስታይ በቲ ሪሲት እዮም ዝኸዱ ሽዑኡ። ኩሉ ሪሲት ሽዑ ክተቕርበሎም ኣለካ፣ በቲ ሪሲት እዮም ሽዑ ዝኸዱ። ልዕሊ 1000 እንድሕር ኮይኑ ናይ 2018 ናይቲ ካልእ ዓመታት ከዓ ነጊረኩም እየ። ሕጂ ብዚኣ መሊሰ ክደግማ ኣይደልን እየ። ኣብኡ ክስታይ ትረኽቦ ማለት እዩ። ካልእ ከዓኒ ሓንቲ እንታይ ኣስተብሂለ ኣብ ደቂ ዓድና እዚኣ ምናልባት ክስታይ እንድዒ ገሊኹም ትፈልጥዎ ትኾኑ፣ ግን ከምቲ ዝተረዳእኒ ኣብ ብዙሓት ዝረኣኽዎ ማለት እዩ። ንኻልኦት ቅድሚ ሕጂ ስለ ዝሓገዝኩ ወይ ካልኦት ከዓ ስለ ብዙሕ ሕቶታት ዝሓተቱኒ፣ እንታይ ኣስተብሂለ፣ ሕጂ ንኣብነት እቲ መገዲ ናብ ስራሕ ትኸዶ ከማን ምሽ ገንዘብ ክትሓትት ትኽእል ኢኻ። እቲ ዋጋ ናይ ትኬትካ ድዩ ወይ ናይ ማኪና፣ ማለት ነቲ መገድስ ከመይ ጌርካ ከም ዝኸድካ ዋጋ ኣለዎ ምሽ፣ ፋት ኮስት ማለት እዩ። እንታይ ዝበሃል ብትግርኛ? እሱ ይምለሰልካ እዩ። ሓቀይ እዚ ኩላትኩም ትፈልጥዎ ኢኹም፣ ርግፀኛ እየ። ፔንድላ ፓውሻለ፣ ኪሎ ሜትር ፓውሻለ ከማን ይበሃል እዩ፣ ብናይ ማኪና እንድሕር ፀብፂብካዮ ማለት እዩ። ሕጂ እንታይ ምኽረኩም ዝደሊ ኣነ፣ እዚ ከዓ ወላ ሓደ ሊጋል እዩ፣ ኦፊሻል እዩ። ኣብዚ ኢንተርኔት ወላ ሓደ ሊጋል ዘይኮነ ክዛረብ ኣይክእልን እየ። እዚ ርዱእ እዩ። ስለዚ ቲኬት፣ ንኣብነት እስኻ እቲ ቲኬት ካብ ባዕልኻ እንድሕር ትኸፍሎ ኮንካ፣ ንኣብነት እቲ ሰብ ዘስርሓካ እንድሕር ይኸፍሎ ኮይኑ፣ ወላ ሓደ ሕቶ ኣየድልን እዩ። ካብ መንግስቲ ከማን ክፅበ የብልካን። ፕርከ ባዕልኻ ኣይኮንካን ከፊልካዮ፣ እቲ ዘስርሓካ ዘሎ ትካል እዩ ከፊልልካ ወይ ዘስርሓካ ዘሎ ሰብ እዩ ከፊልልካ። ስለዚ ኣየድልየካን እዩ ክትሓትት ማለት እዩ። ክፈሉኒ ወይ ኣጉድሉለይ ካብቲ ናተይ ቀረፅ ዝኸፈልኩ ክትብሎም ስኒ፣ እዚ ርዱእ ይመስለኒ። ኣድላይ ኣይኮነን ኣብዚ ከማን ክብል፣ ግን መታን ብጌጋ ርድኢት ከይፈጥር ክነግረኩም ይደሊ። ሕጂ ግን እቲ ቲኬት ንኣብነት እስኻ ባዕልኻ ከፊልካዮ፣ ወርሓዊ 150 ትኸፍል ናይ ቲኬት ናይ ባቡር ንኣብነት ከም ንኣብነት እየ ዝብለካ ዘለኹ። ሕጂ እንድሕር ብባቡር ትኸይድ ኮንካ፣ ብማኪና ግን ዝያዳ ካብ መንግስቲ ክትረክብ እንድሕር ትኽእል ኮንካ፣ እቲ ብማኪና ከይደ ክትብል ትኽእል ኢኻ ብዘይ ፀገም። እዚ ናትካ ምርጫ እዩ። እንድሕር ማኪና ዘይብልካ ከማን፣ እንድሕር ፓቴንት ዘይብልካ ከማን፣ እዚ ሕጂ መብዛሕትኦም ደቂ ዓድና ኣነ እንድዒ ዝፈልጦ ሰብ ኣይረኣኹን ክሳብ ሕጂ ካብቲኦም ዝተዛረብኩም። እንድዒ ምናልባት ንስኻትኩም ኦ እዚስ ይፈልጦ ነይረ ኢልኩም ከማን ክትፅሕፉለይ ትኽእሉ ኢኹም ኣብ ታሕቲ። እዚኣ ሰሚዐያ ይፈልጥ እየ ኢልኩም ክትፅሕፉ ትኽእሉ ኢኹም። እንታይ ክብለኩም ዝደሊ በዚ ብሓፂሩ፣ እቲ ንዓኻ እንድሕር ዝያዳ እቲ ፔንድላ ፓውሻለ የዋፅኣካ ኮይኑ፣ ኪሎ ሜትር ፓውሻለ ከማን ይበሃል እዩ፣ በብዓይነቱ ሽም እዩ ዘለዎ። ስለዚ ከይትደናገሩ። ብዚ ብሓፂሩን ብማኪና እንድሕር ዘዊርካስ ክንደይ እዮም ዝኸፍሉኻ ኢለ ቅድም እሞ ከረዳእካ እየ፣ ሽዑ እቲ ፍልልይ ክነግረካ እየ መሊሰ። ብማኪና እንድሕር ትኸይድ ኮንካ ቀዳመይቲ ኪሎ ሜተር ክሳብ 20 ኪሎ ሜተር፣ እቲአን ቀዳሞት ማለት እየን፣ ብ30 ሳንቲም እዮም ዝቆፅርዎ። ያ፣ እዚ ከማን ካብ ዓመት ናብ ዓመት ክቕየር ይኽእል እዩ። እዚ ሕጂ ናይ 2018 እየ ዝነግረኩም ዘለኹ። ስለዚ ከምዚ ኢላትና ነይራ፣ ከምዚ ኮይኑ ሕጂ ፀኒሑ ገለ ከይትብሉ፣ ናይ ዝኾነ ቁፅሪ በርከ ከምዚ ዝበልኩም እቲ ሕግታት ስለ ዝቕየር፣ ብድብድቡ ግን ክርዳኣኩም ጥራይ እየ ደልየ ዘለኹ። ግን ብዝያዳ ከዓ ኣብቲ ኣፕሊኬሽን ከማን የረዳኣካ እዩ። ኣነ ከማን ናብዚ ሕጂ መታን እቲ ሰብ ኣፕሊኬሽን ዘይረኣዮ ወይ ኣብ ካልእ ስለ ዘይረኸቦ እየ ክረድኦ እምበር፣ እቲኦም ኣፕሊኬሽን ዘለዎም እኳ ይፈልጥዎ ይኾኑ እዮም። እቲ ምርጫ ጥራይ ምናልባት ዘይፈልጥዎ ዝኾኑ። እንታይ እዩ ዝብል እቲ ሕጊ? ቀዳማይ ኪሎ ሜተር ክሳብ 20 ኪሎ ሜተር 30 ሳንቲም ን1 ኪሎ ሜተር እዮም ዝህቡኻ ማለት እዩ። ካብ 21 ኪሎ ሜተር፣ ንኣብነት 30 ኪሎ ሜተር እንድሕር ኮይኑ፣ እቲአን 21 ኪሎ ሜተር ክሳብ 30 ኪሎ ሜተር ከዓ ብ35 ሳንቲም ን1 ኪሎ ሜተር ተርብሖ ማለት እዩ። እዚ ኣርቢሕኻ ከዓኒ ንኣብነት 30 ኪሎ ሜተር እንድሕር ኮይኑ፣ ከምዚ ዝበልኩኻ፣ እቲአን ቀዳሞት 20 ኪሎ ሜተር ብ30 ሳንቲም ትርብሕን፣ ፕላስ እቲአን 10 ኪሎ ሜትር ተሪፋታ ኣላ ን30 ኪሎ ሜትር ምሽ፣ 30 ኪሎ ሜትር እንድሕር እቲ ኮይኑ እቲ መገዲ ናብ ስራሕኻ 35 ኪሎ ሜትር፣ ሴንት፣ ሳንቲም ብ10 ኪሎ ሜትር ተርብሖ። እዚአን ከዓኒ ትድምረን ማለት እዩ። መሊስካ ከዓኒ በቲ መዓልቲ ዝሰራሕኻሉ ተርብሖ ማለት እዩ። እቲ ክንደይ መዓልቲ ሰሪሕኻ ኣብቲ ኣፕሊኬሽን ግን ኩሉ ኣውቶማቲክሊ ክትመልኦ ስለ ትኽእል ዝቐለለ ይረኽቦ። ምናልባት ኣብቲ ኣፕሊኬሽን ረኣይዎ መባዕልኹም ዝበለፀ ከምኡ እዩ ከማን ካብ ኣብዚ ብቪድዮ ጥራይ ዝነግረኩም። ኣብቲ ኣፕሊኬሽን ከይኸፈልካዮም ከማን ኩሉ መሊእኻ ክትሪኦ ትኽእል ኢኻ እንታይ ውፅኢት ከም ዝኾነ። እዚ ዝብለካ ዘለኹ ኩሉ ኣብ ዝኾነ ኣፕሊኬሽን ክትፍትኖ ትኽእል ኢኻ። እቲ ኣፕሊኬሽን ንገርና ትብሉ እንድሕር ኮንኩም ከዓ ኣብ ታሕቲ ክፅሕፈልኩም ይኽእል እየ። በብዓይነቱ ኣፕሊኬሽን እዩ ዘሎ። ስለዚ እዝን እዝን ክብል ትማሊ ኣብቲ ሓንቲ ቪድዮ በብሓደ ነጊረ ነይረ፣ ግን ካብኡ ንላዕሊ ከማን ኣለዋ ካልኦት ኣፕሊኬሽን። ኣነ ከምቲ ዝርድኣኒ እያ ኣለዋ እዚኣ ታክስፊክስ፣ እሳ ሕጂ ቅልል ዝበለት እያ፣ እሳ ፅብቕቲ እያ። ኤክስፕረስ ሽቶያ ከማን ፅብቕቲ እያ፣ እሳ ከማን ክትፍትንዋ ትኽእሉ ኢኹም፣ ክትፍትንዎ ትኽእሉ ኢኹም እሞ እቲ ንዓኹም ዝያዳ ደስ ዝበለኩም ብኡ ትቕፅሉ ማለት እዩ። ቁሩብ ፍልልይ እንድዩ ዘለዎ፣ ግን መብዛሕተን ፅቡቓት እየን። እቲአን ዝቐለላ ግን ከምዚአን እዚአን ክልተ ዝበልኩኹም እየን። ወይ ሽቶያ ቡድ ከማን ፅቡቕ እዩ። ኣብ ሽቶያ ቡድ ግን ኣይ ብሕቶ ኢኻ ትምልሶ። ከምዚ ከም ዋትስኣፕ ይሓተካ፣ ትምልሰሉ፣ ይሓተካ፣ ሽዑ ባዕሉ እዩ ካልኩሌት ዝገብሮ። ከመይ ካልኩሌት ከም ዝገብሮ ከማን ኣይትሪኦን ኢኻ። ስለዚ ባዕልኹም ፈትንዎ ኩሉ። እዚ ከማን ንባዕሉ ተመክሮ እዩ፣ ትምህርቲ እዩ። ማለት ስኒ ቻሌንጅ ይኸውነካ እዩ። መጀመርያ እንድሕር ዘይትፈልጦ ኮንካ መጀመርያኻ ኮይኑ፣ ግን ክስታይ ሽፓስ ከማን ክገብረልካ ክእል እዩ ማለት እዩ። ከም ያ ቻሌንጅ ረኣይዎ። ሕጂ መቸም እንታይ እየ ክብለኩም ዝደሊ፣ ንኣብነት እስኻ ግን 150 ኢኻ ትኸፍል። እቲ 150 እንድሕር ግን ዝያዳ ግን በቲ ኪሎ ሜተር ዝበልኩኹም ካልኩሌሽን እቲ ገንዘብ ዝያዳ እንድሕር ይበፅሕ ኮይኑ፣ ኪሎ ሜተር ፓውሻለ እየ ዝደሊ ኢልካ ክትፅሕፍ ትኽእል ኢኻ። ወይ ድማ ንኣብነት ገሊኦም ከማን ካባኹም ዝረኣኽዎ ወይ ዝሰማዕኽዎ እንታይ ኣሎ፣ ኣብ ሓደ ካምፓኒ ወይ ኣብ ሓደ ትካል ትሰርሕ እንድሕር ኮንካ ብሓንሳብ ብሓንቲ ማኪና ትኸይድ ምሽ ዶ? ግን ሕጂ ነቲ ሰብ ማኪና ዝዝውር ከዓነ ትኸፍሎ፣ መታን እሱ ጥራይ ከይውፃዕ ብሓንሳብ ኮንካ ሰሙን ሰሙን ምስኡ ክትከይድ ከለኻ ንሰሙን እቲ ዝተሰማማዕኻዮ ትኸፍሎ ምሽ ዶ? ንቤንዚን ድዩ ንገለ ትኸፍሎ ማለት እዩ። ሕጂ እዚ ነብሲ ወከፍ ካባኹም ኣብቲ ማኪና ዝኸዱ ግን እዚኣ ኪሎ ሜተር ፓውሻለ ክሓትት ይኽእል እዩ። መሰል ኣለኩም ኩላትኩም፣ ኩላትኩም ትሰርሑ ኢኹም። ወላ ሓደ ክስታይ ኣይኮነን ማለት ስኒ ሕጋዊ እዩ፣ ፀገም የብሉን። ኣነ ፋርገማይንሻፍት ናብ ስራሕ ዝኸይድ ምስ ካልኦት መሳርሕተይ እየ ዝኸይድ ትብል፣ ያ፣ ግን ልክዕ ማለት ከምቲ ዝበልኩኹም ክትሓቱ ትኽእሉ ኢኹም። ኣብዚኣ ኪሎ ሜተር ፓውሻለ ግን ክንጥንቀቐላ ዘለና ኩሉ ግዜ ሓደ መገዲ ጥራይ ኢኻ ክስታይ ኣብ ካልኩሌሽን ትእትዎ፣ ክልቲኡ መገዲ ይኮንካን። ንኣብነት መኸዲ 30 ኪሎ ሜተር እንድሕር ኮይኑ መምፅእ ከማን 30 ኪሎ ሜተር እዩ ምሽ ዶ? ኣብ ሓደ መዓልቲ ግን 30 ኪሎ ሜተር ጥራይ ኢኻ ክስታይ ካልኩሌት ክትገብር ዝፍቀደልካ። እዚኣ ከማን ኣገዳሲት ይብላ ኣነ። ናይ 60 ኪሎ ሜተር ኣይኮነን ዝፍቀደልካ። ኣገዳሲ ኸ ኣይኮነን ክንደይ ሰዓት ከም ትሰርሕ ከም ዝኾንካ። ን2 ሰዓት ጥራይ እንድሕር ትሰርሕ ኮንካ ከማን እቲ መዓልቲ ጥራይ እዩ ኣገዳሲ። ምሽ ኣለካ ሕጂ ንኣብነት ክልተ ሰሙን ኣብ ግዜ ጥራይ ኣብ መዓልቲ፣ ኣብ ሰሙን ትሰርሕ እንድሕር ኮንካ ናይ ክልተ መዓልቲ ጥራይ እዩ ዝፍቀደልካ። ናይ ሙሉእ ሰሙን ኪሎ ሜተር ፓውሻለ ክትሓትት ኣይፍቀደልካን እዩ። እዚ ከማን ርዱእ እዩ፣ ግን ክደግሞ ይደሊ ኣብዚ። ሕጂ ንኣብነት ግን ኣብ ከተማ ኢኻ ትሰርሕ ንበሎ። ኣብ ከተማ እንድሕር ትሰርሕ ኮንካ ከዓ ብብጅግለታ ክትከይድ ትኽእል ኢኻ፣ ብእግርኻ ክትከይድ ትኽእል ኢኻ። ኣብ ክንዲ ብትኬት ናይ ወርሒ ክትገዝእ፣ እቲ ትኬት ኣብ ከተማ ሕጂ ንኣብነት ንበሎ 80 ቅርሺ እዩ ንወርሒ ወይ 60 ቅርሺ እዩ፣ ከከም ማለት ኣብ ከተማ፣ ካብ ከተማ ናብ ከተማ ይፈላለዩ። ደሓን 80 ንበሎ ሕጂ፣ 80 ቅርሺ እዩ። ሕጂ 80 ቅርሺ ክትሓቶም ትኽእል ኢኻ። ብዘይ ሪሲት፣ ያ ብባቡር እዩ ዝኸይድ ናይ 80 ቅርሺ። ፐርከ ቁሩብ ኪሎ ሜተር እዩ፣ ብማኪና ከማን ኣይዋፃእካን እዩ። ብ30 ሳንቲም እንድሕር ፈቒድካዮ እሱ ከማን ስኒ ብዙሕ ክስታይ ወላ ሓደ፣ እቲ 80 ቅርሺ ወይ 100 ቅርሺ ክትሓትት ንወርሒ ይሕሸካ። ብእግርኻ ክትከይድ እንዳኸድካ ከማን፣ ብብጅግለታ እንዳኸድካ ከማን እቲ ትኬት ከይገዛእኻዮ ከማን ይፍቀደልካ እዩ። እዚ ብዘይ ሕቶ ኣብ ካልእ ከማን ክትሓቱ ትኽእሉ ኢኹም ብዘይ ፀገም፣ ወይ ክተንብብዎ ትኽእሉ ኢኹም ኣብ ኢንተርኔት። ብሓፂሩ ፀገም ክትሓትሉ ትኽእሉ ኢኹም። እዚኣ ከማን ክሕብረኩም ይፈቱ ማለት እዩ። ከምኡታት ብዙሕ ሓበሬታታት ክህበኩም ይደሊ እየ። ገለ ሕቶ እንድሕር ኣለኩም ግን ከዓ ንዓይ ነቲ ኦሪየንቴሽን ኣየናይ መልሲ እዩ ዘድልየኩም ክፈልጥ ዝያዳ ፅቡቅ እዩ። ንዓይስ ከመይ እንድሕር ኢልኩም ማለት እዚ ኣርእስቲ እዚ ስኒ ያ ገፊሕ እዩ። ኣየናይ እዩ ግን ንዓኹም ዘገድሰኩም ካብዚ ኣርእስትታት? ብሕጂ ከማን ካልእ ቪድዮ ክሰርሕ እንዴ፣ ከመይ ጌርካ ወይ ኣየናይ ኮስት ኣየናይ ወፃኢኻ ክተቕርበሎም ዝፍቀደልካ ኢለ በብሓደ ከምፃልኩም እንዴ። ከምዚ ዝበልክኹም ኣብቲ ኣፕሊኬሽን ዝያዳ ክትርእይዎ ትኽእሉ እንዲኹም፣ ግን ንዓና ከዓኒ ብቋንቋና ክርድኣና ዝያዳ ንምንታይ እዮም ከነ ከምኡ ዝህቡና? ማለት ንምንታይ እዩ ኣየናይ እዩ ዝፍቀደልና? ማለት ስኒ እቲ ኣፕሊኬሽን ብዙሕ ኣይርድኣካን እዩ። ስለዚ ብልክዕ ክርድኣካ ከዓኒ ኣየናይ ከም ዝኾነ ዘድልየካ ኣገዳሲ ይረኽቦ ማለት እዩ። እቲአን ቅድሚአን ዝስራሕክዎን ክልተ ቪድዮ ከዓኒ እንተትርእይዎን ፅቡቅ ነይሩ ማለት እዩ። ኣብኡ ከማን ካልእ ኣገዳሲ ሓበሬታታት ሂበኩም ኣለኹ። ብርክ ሕጂ መሊሰ ክደግሞ ኣብ ኩሉ ቪድዮ ኣይደልን እየ፣ እቲ ቪድዮታት ከዓ ከይነውሕ ማለት እዩ። ሕጂ ኣነ እንታይ ናተይ ዕላማ ናይ ብሓቂ ክስታይ ከተባብዓኩም እየ ዝደሊ። ማለትስ ከመይ ጌርካ እዚ ቢሮክራሲ ናይዚ ዓዲ፣ ያ፣ ኩሉ እቲ ሕግታት ናይዚ ዓዲ እንዳኽበርካ መሰልካ ክትረክብ ትኽእል። ብሓፂሩ መሰልካ እዩ ነው እዚ። ወላ ሓደ እዚ ፈትዮም ምኻይኮኑ ዝህቡኻ መሰል ናይ ኩሉ ሰብ እዩ። ይግብኣካ ከዓኒኡ፣ ብዙሕ ቀረፅ ከፊልካ ኢኻ። እሳቶም ከማን ነቲ ሰብ ከተባብዕዎ ኢሎም እዮም ዝመልስውሉ። በርከ እስኻ ሕጂ ንኣብነት ትምህርቲ እንድሕር ቀፂልካ ልዕሊ እቲ ስራሕኻ፣ ፅቡቅ እዩ ነቲ ሕብረተሰብ፣ ተረዲእኻኒ? ንኣብነት ወይ ዝኾነ ንስራሕኻ ዝምዕብል እንድሕር ጌርካ ስኒ ንዕኦም ከማን ፅቡቅ እዩ። ፅባሕ ንኮ ካብኡ ዝበለፀ ስራሕ ክትረክብ ኢኻ፣ ፅባሕ ንኮ ካብኡ ንላዕሊ ቀረፅ ክትከፍል ኢኻ። እዚስ ብዘይ ምኽንያት ኣይኮኑን ዝገብርዎ። እዚ ኩሉ ሕግታት ስኒ ምኽንያት ኣለዎ ክብለኩም እየ ዝደሊ። በብሓደ ሕጂ ብዚ ክገልፆ ኣይደልን እየ፣ ግን ምኽንያት ኣለዎ ኩሉ። ስለዚ ብዘይ ቀለ ዓለም መሰልኩም ክትረኽቡ ፅቡቅ እዩ ይብሎ። ዝኾነ ሕቶ እንድሕር ኣለኩም ከዓ ታሕቲ ፀሓፉለይ። ኣብዚኣ ከዓ ኣነ ሓንቲ ኣገዳሲት ክሓተኩም ዝደሊ፣ እስኻትኩም ዝያዳ ትፈልጥዎም ንዕሩኽትኹም ወይ ዝቐርበኩም ሰብ 2018 ዝሰርሐ፣ በጃኹም እዚኣ ቪድዮ እዚኣ ናብ ከምኦም ሰባት ክተብፅሑለይ ክሓተኩም ይደሊ። ኣገዳሲ ስለ ዝኾነት ክሳብ ንሎም መዓልቲ ከዓ ስለ ዝኾነ፣ ያ፣ ብዝከኣል መጠን ናብቲኦም ሰባት ትግምቱ፣ ኦ፣ መን እዩ ሽሙ ባ ሰሪሑ ነይሩ፣ እዚ ዓርከይ ባ ኣብዚ ነይሩ እዩ፣ ኣብቲ ግዜ ተሰሪሑ ነይሩ እዩ፣ ገይርዎ ዶ ይኸውን ኢልኩም፣ ኣነ ብናተይ ወገን ከምኡ ክገብር ክፍትን እንደ ሎሚ ኸማን ቅድሚ ሕጂ ኸማን ክንደይ እዚአን ሰሙናት ንክንደይ ሰባት ኣዘኪረ ኣለኹ። ንስኻትኩም ከዓ ብናትኩም ወገን እንድሕር ከምኡ ጌርኩም ደስ ምስ በለኒ ማለት እዩ። ጃስት እቲ ኢንፎርሜሽን ክህልዎም ክጥቀሙሉ ቀሲኖም ከዓ ክገብርዎ ካብ ኩሉ ማለት ስኒ እዚኣ መዓልቲ ኣኺላ እንድያ። ግን ወላ ሓደ ሎም መዓልቲ እቲኣ ፎርሙላ ጥራይ እያ ተድልየና። እቲኣ ፎርሙላ ፈሪምካ እቲ ትፈልጦ ጥራይ መሊእኻ እንድሕር ሰዲድካያ በቃ ዳርጋ ከም ዝገበርካዮ እዩ። ድሕሪኡ ቀስ ኢልካ እቲ ዝተረፈ ክተብፅሓሎም ትኽእል ኢኻ። ወላ ሓደ ፀገም የለን። እንድሕር እቲኣ ፎርሙላ ሎም እንድሕር ዘይበፅሓቶም ግን ሓሪራ ማለት እያ። ፅባሕ እንድሕር ከይድካዮም በሉ ናተይ ከማን ናይ 2018 ኣለኒ እንድሕር ኢልካዮም ኣየፍቅዱልካን እዮም። በርከት ሓቆም እዮም ከዓ 4 ዓመት ግዜ ነይርካ እዩ። ብዘይምፍላጥ፣ ያ፣ ኣይ ክስታይ፣ ከምኡ ምስላ ከማን ኣሎ እንታይ ዝበሃል፣ ያ ዘይምፍላጥኒ ካብቲ መቕፃዕቲ ኣየኸልክልን እዩ። ገለ ምስላ ኣሎ እንደ ብጀርመን ማለት እዩ፣ ትፈልጥዋ ትኾኑ ከምኡ ማለት እዩ። ስለዚ ስኒ፣ ንስኻትኩም በጃኹም እዚኣ ኢንፎርሜሽን ንኩሉ ሰብ ኣብፅሑለይ፣ ነቲኦም ኣዕሩኽትኹም ወይ ትፈልጥዎ ተሓሊሎም፣ ኣሕዋትኩም፣ ክስታይ፣ ስደዱለይ ኢኹም፣ ሼር ግበርዋ ኢኹም፣ ወይ ድማ ጃስት ሼር ግበርዋ ኣብ ፌስቡክ እንድሕር ትፈልጥዎ ሰብ ዘየለ፣ እቲ ሰብ ከዓነ ኣብኡ ይረኽቦ ማለት እዩ። ግን ኣገዳሲት እያ ሎም መዓልቲ ክትበፅሖ ንኩሉ ሰብ። ኣነ ከዓነ ክከታተሎ እየ፣ እዚ ኮመንት ናተይ ቀፃሊ ሎም መዓልቲ ክከታተሎ እየ። ዝኾነ ያ፣ ቅልጡፍ ሕቶ ወይ ዝኾነ ሓገዝ እንድሕር ኣድልይኩም፣ ከምዚ ኣብ ከተማ ናተይ ስኢነ ገለን ኢልኩም፣ እቲኣ ከተማ ኣብኡ ትፅሕፉለይ፣ ኣነ ከዓ በዚ ወገን ከማን ክደልየልኩም ክፍትን እየ፣ ወይ እንታይ ክንገብር ንኽእል ኢለ ክርኢ ክፍትን እየ ማለት እዩ። በቃ እዚ እየ ክብለኩም ዝደሊ። ብጣዕሚ የቐኒየለይ እዚ ክሳብ ሕጂ ምሳይ ምፅናሕኹም። እዚ ሓበሬታታት ከዓ ኣገዳሲ ክትረኽቦ ተስፋ ይገብር። ሓጋዚ ካብ ኩሉ ኣገዳሲ ምዃኑ ይፈልጥ እየ ባዕለይ። ሓጋዚ ምዃኑ ክትረኽቦ ተስፋ ይገብር። ያ፣ ሰሰናይ ትምነየልኩም። ብሩኽ መዓልቲ። ያ፣ ብሩኽ ሰሙን ይግበረልና። ቻው።